ኣብ መሰልጠኒ ማእከል ሓይልታት ጸጥታን ፖሊስን ደቀምሓረን ልዕሊ ክልተ ኣዋርሕ ፍሉይ ስልጠና መርመራ ገበን ዝተኸታተሉ 17 ኣባላት ፖሊስ ተመሪቖም። ብመሰረት ሓበሬታ ህዝባዊ ርክባት ፖሊስ ኤርትራ፣ እቲ ስልጠና ታክቲክ መርመራ ገበን፣ ኣመራምራ ከበድቲ ገበናት፣ ቴክኒካዊ መርመራ ገበን፣ ኣመራምራ ብኮምፒውተር ዝፍጸሙ ገበናት፣ ፎቶግራፍ፣ ቃለ መርመራ፣ ከምኡውን ሕግን ስነ ምግባርን ዘጠቓለለ እዩ። ብ11 ሰነ መሰልጠኒ ማእከል ሓይልታት ጸጥታን ፖሊስን ደቀምሓረ ዝተገብረ ናይ ምምራቕ ስነ ስርዓት ሓላፊ ጨንፈር ፖሊሳዊ ትምህርቲ ሜጀር ወልደ ገብርኤል ዓንደ ገርግሽ ኣብ ዘቕረቦ ጸብጻብ፣ ንውጽኢት ሰልጠንቲ ብምጓስ ምስ ምዕባለ ዝፍጸሙ ገበናት ዝኸይድ ዘመናዊ ኣመራምራ ገበን ንኽቐስሙ፣ ምስኡ ዝኸይድ መጽሓፍቲ ብምንባብ ፍልጠቶም ንምዕባል ክጽዕሩ ተላብዩ። ካብ ተመረቕቲ ኣባል ፖሊስ ዞባ ማእከል ዘርእሰናይ ሃይለ፣ እቲ ስልጠና ምክልኻል ገበንን ምቅላዕ ገበነኛታትን ኣገዳስነቱ ልዑል ምዃኑ ብምሕባር፣ ብተወፋይነት ንሃገሮምን ህዝቦምን ከገልግሉ ምዃኖም ኣረጋጊጹ። ኣብቲ ማእከል ስልጠና መምህር መርመራ ገበን ኣቶ ጥዑምዝጊ ተስፋይ ብወገኑ፣ ሰልጠንቲ ብኸመይ ገበን የጻርዩ፣ ኣጠቓቕማ ፋይል መርመራ ገበን፣ ኣብ ቦታ ፍጻመ ገበን ብኸመይ ጉዳያት ይጻረን መርትዖታት ይእከብን፣ ከምኡውን ቃል ከሳስን ተኸሳስን ብኸመይ ይውሰድ ብግቡእ ከም እተማሃሩ ብምምልካት፣ ኣብ ዝቐሰምዎ ፍልጠት ከይተደረቱ ንዝያዳ ምዕባለ ክሰርሑ ተላብዩ። ኣብ መወዳእታ ኣዛዚ ማእከል ስልጠና ሓይልታት ፖሊስን ጸጥታን ኤርትራ ብሪጋዴር ጀነራል ኣደም ኮኮል፣ እቲ ስልጠና መቐጸልታ ናይቲ በብእዋኑ ንኣባላት ፖሊስ ክወሃብ ዝጸንሐ ስልጠናታት ምዃኑ ጠቒሱ፣ ሰልጠንቲ ነዚ ብግብርን ክልሰ ሓሳብን ቀሲሞሞ ዘለዉ ናይ ምርመራ ስልጠና ኣብቲ ዝተመደብዎ ስራሕ ብተገዳስነት ክሰርሕሉ ኣዘኻኺሩ።